بالقرآن، نور قلبي بالقرآن، واغفر ذنبي واستر عيبي يا رحمن، بالقرآن نور قلبي بالقرآن. الحمد لله وكفى، والصلاة والسلام على النبي المصطفى وعلى آله وصحبه ومن سار على نهجه واقتفى. أما بعد، أحبتي المستمعون، السلام عليكم ورحمة الله وبركاته. أرحب بكم لبرنامج رتل لتعليم التجويد بسهولة. ረቲል ቀሊል ናይ ተጅዊድ ኣስተምህሮ፣ ረቲል ኢዚ ተጅዊድ ክላስስ ዝብል ሒዘልኩም ቀሪበ ኣለኹ። ክቡራት ሰማዕቲ፣ ንምንታይ ኢና ተጅዊድ ንመሃር? ምኽንያቱ ካብቶም ዝበለጹ ሰባት ክንከውን ስለ ዝደለና። ከምቲ ኣነቢይና ሰለላሁ ዐለይሂ ወሰለም ዝበልዎ፣ "خيركم من تعلم القرآن وعلمه." ንምንታይ ኢና ተጅዊድ ክንመሃር ንደሊ? ምኽንያቱ ተጅዊድ ተማሂርና ነቲ ቁርኣኑል ከሪም ከምቲ ረቡና ስብሓንሁ ወተዓላ ዝኣዘዘና ተርቲል ጌርና ተጅዊድ ጌርና ክንቀርኦ። قال الله تعالى: "ورتل القرآن ترتيلا." ንምንታይ ኢና ተጅዊድ ንመሃር? ምኽንያቱ ምስቶም ክቡራትን ምእዙዛትን ዝኾኑ መላኢካታት ደረጃ ክንከውን ስለ ዝደለና። قال صلى الله عليه وسلم: "الذي يقرأ القرآن وهو ماهر به مع السفرة الكرام البررة، والذي يقرأ القرآن ويتتعتع فيه وهو عليه شاق له أجران." متفق عليه. ኣነቢ ሰለላሁ ዐለይሂ ወሰለም እንታይ ይብሉ? እቲ ንቁርኣን ዝቐርኦ እሞ ንሱ ብኡ ፈላጥ ኮይኑ፣ ናቱ ሕግታት ፈሊጡ፣ ናቱ ሕግታት ኣኽቢሩ ዝቐርኦ፣ ንሱ ምስቶም ክቡራትን ምእዙዛትን ዝኾኑ መላኢካታት እዩ ዝኸውን። እቲ ንቁርኣን ምቕርኡ ከቢድዎ እንዳተታእተአ፣ ማለት ደርገፍገፍ እናበለ ዝቐርኦ ከኣ ክልተ ኣጅሪ ኣለዎ። ኣጅሪ ናይ ቁርኣን ምንባቡ፣ ኣጅሪ ናይ ተቓሊሱ ምቕራኡ ማለት እዩ። ክቡራት ሰማዕቲ፣ ቀንዲ ትሕዝቶ ናይዚ ሒዝናዮ ዘለና ቪድዮ፣ ቀዳማይ፣ تعريف التجويد፣ ናይ ተጅዊድ እንታይነት ይገልጽ። ካልኣይ፣ مخارج الحروف፣ ናይ ፊደላት መውጽኢ ቦታታተን ኣነጺሩ ይትንትን። ثالثا፣ ሳልሳይ ድማ ኸዓ المد الطبيعي፣ መሰረታዊ ወይ ድማ ተፈጥራዊ መስሓቢ ዝበሃሉ ፊደላት ይገልጽ። ኣብ መበል ራብዓይ ድማ التجويد التطبيقي፣ ተግባራዊ ናይ ተጅዊድ ልምምድ ኣብ ሱረት ኣልፋቲሓ ሓቢርና ክንምልከት ኢና፣ ኢንሻ ኣላሁ። ክቡራት ሰማዕቲ፣ ብቐዳምነት ንሓትት፣ ተጅዊድ ማለት ብቋንቋ ዓረብኛ እንታይ ማለት እዩ? التجويد هو التحسين። እምበኣር ተጅዊድ ማለት ምጽባቕ ማለት እዩ። يقال جودت الشيء، يعني الشيء تجويدا ማለት እንታይ ማለት እዩ? ንሓደ ነገር ብዝበለጸ መልክዑ ኣጸቢቐ ሰሪሐዮ ማለት እዩ። واصطلاحا ከ እቲ ዑለማእ ናይ ተጅዊድ ተሰማሚዖም ዝሃብዎ ትርጉም ከ እንታይ እዩ? هو إخراج كل حرف من مخرجه وإعطاؤه حقه ومستحقه። ንነፍሲ ወከፍ ፊደል ካብቲ ቦትኡ ኣውፂእካ ከተድምፆ ግቡኡን ዝግብኦን ሂብካ። ما حق الحرف፣ ናይ ፊደል ግቡኡ እምበኣር እንታይ እዩ ኢልና ምስ እንሓትት፣ ግቡኡ ናይ ፊደል እምበኣር እቲ ኣድላይ ዝኾነ መለለይ መግለፂኡ ናቱ ዝኾነ ማለት እዩ። ኣብ ዝኾነ ኩነታት ጭራስ ካብኡ ዘይለቅቕ ናቱ ቀዋሚ ዝኾነ ዓይነት ባህሪኡ ማለት እዩ። ከምዚ ንምሳሌ ንሓደ ሰብ ሓፂር ንብሎ ወይ ድማ ነዊሕ ንብሎ፣ እዚ ናቱ ቀዋሚ እዩ። ومستحقه ክንብል ከለና ኸ ናይ ፊደል እቲ ዝግብኦ ማለት ድማ እቲ ቀዋሚ ዘይኮነ፣ እቲ ሓደ ሓደ ግዜ ምስኡ ዝመፅእ፣ ሓደ ሓደ ግዜ ድማ ከዓ ካብኡ ዝፍለይ። እዚ ዝኾነሉ ምኽንያት ድማ ከዓ እቲ ፊደል ምስ ካልኦት ፊደላት ተጎራቢቱ ክመፅእ ከሎ ዘስዕቦ ወይ ድማ ከዓ ዝረኽቦ ጠባያት ማለት እዩ። ከምዚ ንምሳሌ ንበል፣ ኣብ ግዜ ቁሪ ሰብ ጃኬት ይኽደን ወይ ድማ ኣብ ግዜ ሃሩር ድማ ካምቻ የብል። ላኪን እሱ እንታይ ግዜያዊ ምስቲ ኩነታት ዘሎ ማለት እዩ። ما فائدة دراسة المخارج؟ ما فائدة دراسة المخارج؟ እንታይ ንብል? ናይ ፊደላት ኣዋፃፅኣ ምምሃር እንታይ እዩ ጥቕሙ? ንምንታይ ንምሃር ኣለና እንድሕር ተባሂሉ፣ المخارج بمثابة الموازين للحروف تعرف بها مقاديرها وتميزها عن بعضها. ናይ መኻርጅ ኣድላይነት ልክዕ ነቱ ትርጉም እንታይ እዩ ማለት እዩ? ንሱ ናይ መምዘኒ መለክዒ መሳርሒ ናይ ሓደ ፊደል እዩ። ብኡ መንገዲ ድማ ናይ ፊደላት ዘለወን እቲ ናተን ልክዐንን መጠንን ተፈሊጡ ካብ ካልኦት ፊደላት ተነፂረን ዝፍለጣሉ መለለይ ባህሪ እዩ ማለት እዩ። ንምሳሌ ንበል ንሓደ ሰብ ኣብ ዓዲ እንግሊዝ ዝዓበየ እንተ ደኣ ቀልብ ትብል ኣንብብ እንድሕር ደኣ ኢልናዮ፣ ምኽንያቱ ቃፍ ዝብል ኣብ ሕሩፍ ናይ እንግሊዝ ስለ ዘየለ ነታ ቃፍ ብካፍ ከንብባ ክፍትን እዩ። ስለዚ ኣክንዲ ቀልብ ዝብል ከልብ ክብላ እዩ። ስለዚ ሱብሓነላህ፣ ያኒ ቀልብን ከልብን ጭራስ ዘይሰማዕ። ስለዚ መኻርጅ ሕሩፍ ማለት ኣደማምፃ ትኽክል ምፍላጥ ኣዝዩ ኣድላይ ከም ዝኾነ ካብዚ ክንርዳእ ንኽእል እምበኣር ማለት እዮም። ትፈልጡ ዲኹም ኣብ ሱረት ልፋቲሓ ክንደይ ካብተን 28 ፊደላት ናይ ዓረብኛ ክንደይ ፊደላት ተጠቒሰን ከም ዘለዋ? በዓል 21 ዝኾና ፊደላት ኣብ ሱረት ልፋቲሓ ያዕኒ ሰፊረን ኣለዋ ማለት። ስለዚ መኻርጅ ሕሩፍ ማለት ካበይ ቦታ እየን ዝወፀን ምፍላጠን፣ ከመይ ጌርና ነንብበን ምፍላጠን ኣዝዩ ኣድላይ ምዃኑ ካብዚ ክንርዳእ ንኽእል ማለት እዩ። እምበኣር ኣልመኻርጅ ክንብል ከለና ወይ ድማ መውፅኢ ቦታታት፣ والمخارج جمع مخرج وهو محل خروج الحروف أي ظهوره التي ينقطع عنده الصوت عند النطق به فيتميز به عن غيره. መኻርጅ ክንብል ከለና ናይ ብዙሕ ቃላት ዝሓዘ ዘመልክት ክኸውን ከሎ፣ እዚ ትርጉም ናቱ ድማ እንታይ ማለት እዩ? ናይ ሓደ ፊደል ዝወፅኣሉ ቦታ ዝሕብር፣ ካበይ ቦታ ከም ዝወፅእ፣ እቲ ፊደል ክድመፅ ከሎ እቲ ድምፂ ዘቋርፀሉ ቦታን እቲ ፊደል ካብ ካልኦት ፍልይ ዘብሎ ዓይነት መላለዩ እዩ ማለት እዩ። ስለዚ እንታይ ንብል ኣለና? ሓደ ፊደል ክድመፅ ከሎ እቲ ድምፂ ናቱ ዘቋርፀሎ ናቱ ቦታ ከም ዝኾነ ንፈልጥ ማለት እዩ። كيفية معرفة مخرج الحرف፣ ናይ ፊደል መውፅኢ ቦታ ብኸመይ ንፈልጦ እንድሕር ዳ ተባሂልና፣ ንሓደ ፊደል ካበይ ይወፅእ ክንፈልጦ እንድሕር ደኣ ደሊና፣ እቲ እንጥቀመሉ መንገዲ እንታይ ይኹን ማለት እዩ? ናይ ፊደል መውፅኢ ክንፈልጥ እንተደሊና፣ ነቲ ፊደል ሱክና ወይ ሸዳ ጌርና ብቕድሚኡ ድማ ሓረካ ዘለዎ ሃምዛ ብምግባር እቲ ድምፂ ዘቋርፀሉ ቦታ ናይቲ ፊደል መውፅኡ ቦታ ከም ዝኾነ ንፈልጥ። ንምሳሌ ንበል፣ ናይ ባእ ካበይ ከም ዝወፅእ ክንፈልጥ ድሕር ደሊና፣ ነታ ባእ ሱክና ንገብራ፣ ብቕድሚኣ ኣሊፍ ነእትወላ። እንታይ ንብል? ኣብ። ስለዚ ኣብ ክንብል ከለና ኣብ ምንታይ የቋርፅ ኣሎ እቲ ድምፂ? ኣብ ሻንፎት። ስለዚ ባእ ካብ ሻንፈት ይወፅእ ከም ዘሎ ንፈልጥ ማለት እዩ። ካልእ ምሳሌ ናይ ሓእ፣ ነታ ሓእ ሱክና ንገብራ፣ ኣሕ ክንብል ከለና ኣሕ ኣብ ምንታይ የቋርፅ ኣሎ እቲ ድምፂ? ኣብ ጎረሮ። ስለዚ ሓእ ሕሩፍ ናይ ጎረሮ ወይ ድማ ከዓ ሕሩፍ ልሓልቂ ከም ዝኾነ ንፈልጥ። ብከምዚ መሰረት ድማ ከዓ ንኩለን ፊደላት ሱክና ንገብሮም፣ ብቅድሚ ኣሊፍ ነእትወሉ ወይ ድማ ከዓ ንዑ ሸዳ ንገብሮ። ምሳሌ ኣብ፣ ኣት እናበልና፣ ስለዚ እቲ ድምፂ ዘዕርፈሉ ናቱ መውፅኡ ከም ዝኾኑ ክንርዳእ ንኽእል ማለት እዩ። الحروف ومخارجها، والحروف موزعة على خمسة مخارج عامة تتفرع إلى 17 مخرج خاص. ኩለን ፊደላት እምበኣር ኣብ ሓሙሽተ ሓፈሻዊ መውፅኢ ቦታታት ተኻፊለን፣ ኣብ 17 ድማ ፍሉይ ውልቃዊ መውፅኢታት ድማ ተመዲበን ንረኽበን ማለት እዮም። እምበኣር እዚአን المخارج العامة፣ ሓፈሻዊ ናይ ፊደል መውፅኢ ዝበሃላ ሓሙሽተ፣ ንሳተን እንታይ እንድሕር ተባሂሉ፣ الجوف والحلق واللسان والشفتان والخيشوم وتسمى المخارج العامة። እምበኣር እተን ሓሙሽተ ናይ ፊደላት መውፅኢ ዝበሃላ እተን ቀንዲ ንሳተን እንታይ እንታይ ማለት እዩ? ጀውፍ ማለት እቲ ኣብ መንጎ ኣፍናን ኣብ መንጎ እቲ ጎረሮናን ዘሎ ሃህ ዝበለ ቦታ ኣልጀውፍ ይበሃል ማለት እዩ። እሱ እዩ። ካልኣይ ካብ ጎረሮ ማለት እዮም። ሳልሳይ መልሓስ፣ ዳሕራይ ሸንፎት፣ መጨረሽታ ድማ ከዓ ኣልኸይሹም፣ which is ኣብ ኣፍንጫና ውሽጢ ዘሎ ተሃህ ዝበለ ቦታ ማለት። እዚኣተን ሓሙሽተ ናይ ፊደላት መውፅኢ እቲአን ዓም ሓፈሻዊ ይበሃላ ማለት እዩ። بالقرآن نور قلبي، بالقرآن واغفر ذنبي واستر عيبي يا رحمن، بالقرآن نور قلبي، بالقرآن.